ማዕከልኮም ብሽታቶም እስቲትዎም ንፋስ ከተማና ናይ ዘለና ተፈሻሽልና ፍሽኽታ ሰልግና ከምቲ ማሊዶ ይህሉ ሽታ ዘእበየኒ ባኒ ዝኽርኺ ኣስመራ ሰላም እዩ ዝኸልኣኒ እታ ሲነማይን ቤሮ ደው ኢላ ትስበየኒ ናይቲ ሓላፊ ታሪኽ ምስክር ኣስመራ ኣብ ማእከል ልበይ ተጻሒፉ ስምኪ ርሒቐን ከለኹ ውሽተይ ግን ምሳኺ ዝኽርኺ ነብር ከቶ ኣይሃስስን ንዓኺ ከይረኸበ ልበይ ታዕዳ ሰይቸንቶ ኣብ መንገዲ ደው ዝበለት ታሪኸይ ትነግረኒ ብናፍቖት ዝሓመመት ብኣካል ይርሓቕ መንፈሰይ ግን ምሳኺ ወርቂ እዩ ትማሊኺ ጽባሕ እዩ ተስፋኺ ሎሚ ግን ስገርዮ ዝከዓልኪ ኢልኪ ጽባሕ ክምለስየ ኣይተዕርቢንያትኪ Kanari se matat.